እናብለን መስዋዕት ምስጋናና ሃሌሉያ ኢየሱስ ሃሌሉያ ትኩሉ ዝኽእል ኣብ ጎነይ ምስኻብ እንታይ ጎዲሉኒ እንታይ ከሲነ ከም ክቡር ጠሪቱ ናተመናኸ ብምስኪ ፀግር ወናኹ ደው ኢለ ትኩሉ ዝኽእል ኣብ ጎነይ ምስኻብ እንታይ ጎዲሉኒ እንታይ ከሲነ ክቡር ጠሪቱ ናተመናኸ ብምስኪ ፀግር ወናኹ ደው ኢለ ትኩሉ ዝኽእል ኣብ ጎነይ ካብ ኮነ እንታይ ጎዲሉኒ እንታይ ከሲነ ከም ክቡር ጠሪቱ ናተመናኸ ብምስኪ ፀግር ወናኹ ደው ኢለ ትኩሉ ዝኽእል ኣብ ጎነይ ካብ ኮነ እንታይ ጎዲሉኒ እንታይ ከሲነ ከም ክቡር ጠሪቱ ናተ
هاليلويا أبتي ساعات زقوة اللوقان أبتي ساعات زقوة الناس قدام الماني هاليلويا What
ዘሎ ፈጽመኛ መርከበይ ከቶ ጌታ ሕይወተይ አባንዲ ዘሎ ፈጽመኛ ሕይወተይ ከቶ ጌታ ሕይወተይ አባንዲ ዘሎ አይስተማኒ መርከበይ ከቶ ጌታ ሕይወተይ ሃሌሉያ እስክነ ዘበርታና ጎይታ ባርኮ ሃሌሉያ ኢየሱስ ካባኻ ተላዕለ ናይ መርከብና ድሓን ናይ ህይወትና ድሓን ናይ እምነትና ድሓን ማኸልና ስለዘለኻይ ኣብ ልብና ስለዘለኻይ ኣብ ውሽጥና ትነብር ስለዘለኻ ክነብር ኣብ ቤት ኣምላኽ ክነግር ደግነት ኢየሱሰይ ሃሌሉያ ክነብር
ዝተተኸልና ንመስግነካ ኣለና ኣባኻ እንተላዕለ ምትጣዓቅ ኣባኻ ዝተላዕለ ሕያውነት ስለ ዝበዝሕ ኣብዚ ቤት ተመስገን ነገራትና ስለ ዝልምልም በትሪ ኣሮን ድማ ቅድስተ ቅዱሳን ብዘይ ዝኾነ ህልውናኻ ከም ዝጠጥዐት እግዚኣብሔር ኣምላኸ ናትና ነገር ዝተጠዕ ተመስገን ተስፋ ከምዘይብሎም ሰደይኮና ንባረኸካ ኣለና